ሰሚራ፣ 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 ሰሚራ። ኣሃ፣ ኣብርሃ ገብረ ጋህታፍ፣ እው ናይዚ ጋህታፍ ዝኸረስዕ እያ። ኣታ ጓህታፍ ኮኮነ፣ ሰማይ ግራቱ። ልብና ዝሰብር ኣጋጣሚ ከጋጥመና ከሎ ብሪሌሽንሽፕ፣ እቶም ዘየድልዩ ሰባት ካባኹም ክርሕቁ ከሎ ኣመስግኑ። Oh my God። ኣብዚ ኢና በፂሕና። Yo, what's up? ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ ተመሊሰ መፂአ እኒአኹ። ሎማዓንቲ ሒዘልኩም ዝመፃእኹ ቪድዮ ንዓኹም መሳሒ መዝናነዪ ኢና ደስ በሃሊ ቪድዮታት እኒአው። ከምኡ እውን ብጣዕሚ ዘሕዝን እዛ ሓፍትና እዚኣ ቪድዮ እውን እኒኦ። ዝደቀሰቶ ግን ንግሆ ክትበራበር ኣይከኣለትን። ህይወታ ሓሊፉ ጸኒሑ። ከምዚኦም ዝመሳሰሉ ቪድዮታት እኒአው። ሓደሽቲ ቤተሰብ ተሃሊኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሮ። ሸር በሎ ብሙሉእኻ፣ ሸር በሎ፣ ኮፒ ሊንክ ታፕ ታፕ ብሙሉእኻ ናብ ዝኾነ ሰብ። እስኪ ኣሕዋታ መጀመሪትና ትኾን ብዛ ዝለላ ቪድዮ እስኪ ንጀምር። ብዛ ዝለላ ቪድዮ ኣነ ካብዘን ማዘር ለይተጸበይክዎ እየ ረኺባ። እስኪ ንረዮ እስኪ እዚ ቪድዮ እዚ። ፊልተር ይኾነ ወረ ፊልተር ይኾነ ዋ። ኧረ ኧረ ቀስ በላ ማዘር፣ ኧረ ቀስ። ብመን እየን ፍርፍር ኢለን? እዚ እኮ ጭንቀት ማለት እዩ። እዚ ማዘር ሕዚ ብጭንቀት ወደ ጭፍርላ፣ ሕዚ ብጭንቀት ምሰን ጭፍረካ እንታይ እሞ እኒኦ? ከቢድ እዩ እኒኦ፣ ከቢድ እዩ እኒኦ፣ ከቢድ፣ ከቢድ። ኣነ ኩሉ ግዜ ከቢድ እየ ልብል ማለት ምቕናይ ጥራይ። ካሊእ ቪድዮ ተኒ እስኪ ንረኣዮ። እዚ ብቻ ይኾነይ፣ እዚ ቅልል ዝበለ ቪድዮ ማለት እዩ። ማሓ መጀመር ቪድዮና ክኾን ንእሽተይ ውፅእ ከይብለኩም ኢለ እምበይ እኒኦ እስኪ ንረኣዮ እስኪ ምቕናይ ጥራይ። ፊልተር እዩ። ፅንሑ ፅንሑ እስኪ ቸክ ንገብሮ እስኪ። እስኪ ኖ ፊልተር ይኾን ኣብዚ ዓይነት ፊልተር የለ ማለት ዓባይ እኒኣ እዚአን ጓል 60 ወይ ጓል 70 እንዴ ኮና ዶ? 60 ኮና እዩ ነው። ኧረ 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 ማዘር ሕዝኩ። ንምንታይ ግን ንምንታይ ከምዚ ዝግበሩ ነዚ ነገር እዚስ ምንም ኣይተረደንን ኣነ ብቻ ማለት ዓባይ እኒኣ ሕዚ ንመን ንምስሓብ ማለት እዩ? ንመን እዮም ክስሓቡ እዞም ደቂ 70 ምናምን እዮም። ኧረ ቶርክ ጭራሽ በቃ ብመደበኛ እየን ቶርክ ልገብራ። ኖ ብድሕሪአን ዝኾነ ጀሪካን ምናምን እዩ እምቢ። ኧረ ኧረ ጉድ ንሪና፣ ኧረ ጉድ ንሪና። ይኣኽለና ይኣኽለና፣ ካብዚ ብላዕሊ ንርኢ ንኽእል ኣሕዋት ማለት እዩ። እዚአን ሕዝን ማዘር እዚአን ኣብዚ ሕዚ ሰዓት መቕረቢ እየን እና እንትን መቕረቢ በቃ ቤተክርስትያን ምናምን መኸዲ ሰዓተን እዩ ነይሩ። እና ንማዘር ኣብዚ ሰዓት እዚ ኣብዚ ክርከባ ተላ ግዜ ግዜ ልሓመቐ እዩ ዝመፅእ ኣሎ ብቻ እስኪ ይቅር የለለን ብቻ እስኪ ምንም ንብል ኣይንኽእል። ኣብዚ እስኪ ፋዘር እኒሄው እስኪ ንረኣዮም። ኣጆኻ ኣቦሓጎይ ይብለና ኣሎ። ዋው ብስፖርት እዮም መፂኦምና እኒሄው ፋዘር። ዋው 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 ቅልጭም፣ ዋው ቅልጭም፣ ቅልጭም ቅልጭም፣ ዋው ቅልጭም፣ ቅልጭም ቅልጭም። ናጤል ይመስለኒ ቅልጭም ቅልጭም ዝበሃል ናሰብ። ዋው ኣቦሓጎይ ማርያም ናዚኦም ልገርም ልገርም። ኣብ ዕድሚኦም ከምዚ ክሰርሑ ተሎ ማለት ስፖርት እዩ ምንቅስቃስ እዩ። ማዘር ሕዚ ስፖርት ተዝሰርሓ ነይረን ደስ በሃሊ ነይሩ ማለት እዩ። ነብሰን ምናምን ክቕንሳ ምናምን ስፖርት ተዝሰርሓ ነይረን ንቕበሎ ነይርና እዚ ነገር። ግን ሕዚ ግን ናፋዘር ይሕሽ። ዋ ይትቓሊ እዩ ፋዘር። ሓሪፍ እዩ ሓሪፍ እዩ ብቻ ብስኪ ብስኪ ይቐፅልና። ሓሪፍ እዩ ሓሪፍ እዮም እኒኦ ኦሪጂናል መርዓት። ዋው እዚኣ ኦሪጂናል እያ፣ ብሓቂ ኦሪጂናል እያ። ጀርመን ከይትኾን እዚኣ ኦሪጂናል እያ። እንታይ ብቅርሺ እኒኣ? ቀደም ብነፀላ ወደ ህምዚ ብላዕሊ ህምዚ ዘብል ምናምን ነይርካ። ቀደም ነፀላ ወደ ህምዚ ነፀላ ይትኩሰስ ምናምን ዝበሃል ነይሩ። ዓበይቶም ይብሉ ነይሮም። ሕዚ ብቅርሺ፣ ቅርሺ ጠብጥብ፣ ቅርሺ ይትኩሰስ እዩ እኒአ እዚ ነገር መስላ። ኣይ ዘን ቅርሺ ሒዝካ ከምዚ ኢልካ መጨረሻ ላይ ላብ ኪስካ ኢኻ ተቴነም ዝወጣ። ግን ተትብቱንላ ሓሪፍ ነይሩ። ከም ሓሳብ መጠን ተትብቱንላ ደስ በሃሊ እዩ ነይሩ ይብል ኣነ ባይ ሓሳብ መስለኒ። ዝመሰለኩም እስኪ ኣብ ኮሜንት ላፅሓፍኩም። እዚኣ ኦሪጂናል መርዓት እያ። እስኪ ኦሪጂናል እያ። እስኪ ኣብዚ ለለ ጉድ ንርኢ እስኪ ኣሕዋት። በቃ ምንም ኣነ ይኻልክዎ እኒአኹ እዚ ነገር እዚ፣ እዝና ቲክቶክ ዘን ዓበይቲ ምናምን ኣይኸኣልክዎን እኒአኹ። ብቻ እስኪ ንረእዮ እስኪ። ዋ፣ እንታይ እዚአን? ኦ ማይ ጋድ። እንታይ እዚ? እሺ፣ ስቶፕ ገብረልኩም እየ፣ ትርእይዎ ማለት እዩ። ማለት ኣነ እንታይ እዚ ነገር ኣይተረደኒ እየ። ካሊእ ዝሓሰብኩም፣ ኣብኡ ይሓሰብና ኢና። ወዲ እዚኦም እየ፣ ደወዲ እዚኦም እየ፣ ደጓለይ እዚኦም እየ፣ እዚኦም እዚኦም። ኧረ፣ እንታይ እየን እዚአን? በቃ ውዕሮ እየን እዚአን። እዚአን። ሕሰቦም እዚአን። ብዚአን ለግኔኻ ዋየይ፣ ዋየይ ይብል። በተለይ እዛ ማእኸል ለግኔኻ ዋየይ ይብል። ኧረ፣ እሺ፣ ሓሪፍ ብቻ እስኪ። ክመጽእ ከዓ ማይ ላብ ሰክት፣ ማይ ላብ ኣይትበሉኒ እስከ፣ ንዓል ኩዕንትታት፣ ኣብዚ ቲክቶክ ዘለኹም ሰብኡት ጌርኩም መጽሊእኹም ትሞት ኢሎም ፈሳማት። ዋ፣ ዓዲ ኩሉ ዲኹም ማይ ላብ ትብሉ? እንዳ ቀጨይ እስከ ትበልዑለይ። ብራዘረይ ሲስተርሊ ብራዘርሊ ኢና ንቀራርብ ድሕሪ ሕጂ። እዚ ማይ ላብ ዶ ገለ ምን ፈተውተይን ኣፍቀርተይን ምዕጻው ነው ጉድ። ኣብዚ ቲክቶክ ኣፍቃሪ ማ የብለይ፣ ሰብኣይ ማ የብለይ፣ በዓልቲ ሓዳር ማ የብለይ። ቸድ ምስ ካልእኻ ተዋስብ ተደሊኻ። ኣንቲ እዚ ኩሉ ኮይን ላው፣ እዚ ኩሉ ኣንበሳ ላውረዱ፣ ማይ ላብ ኣይትበሉኒ። ኧረ ዓለም ቦሻ ጸጊባ ሓቃ። ዓለም ቦሻ ጸጊባ። ስብስብ ደቢላቶ ናብ ሰብ ቅርሺ። እዚ ማይ ላብ ኣይትበሉኒ፣ ሲስተርና ብራዘር በሉኒ። ችኮ ወደ ምስ በልዐትካ፣ ቅርሽኻ ምስ በልዐትካ እያ ብራዘር ምናምን ትብል። ወይ ለለ ቅርሺ ተለይልካ እያ ብራዘር ለካ። ሕዚ ምስ ወደአት፣ ኣዳሜ ምስ ወደአ ብራዘር ወይ ሲስተር በሉኒ እምበይ ማይ ላብ ኣይትበሉኒ ትብለና ኣላ። ይብለይ በዚ ዝርከበ ማይ ላብ ክብለኒ ዓል ቦሻ። ዋይ፣ ኣየዋፀንን እዩ። ኣቲ ሓፍተይ፣ እቲ ኤርትራ ድማ ሓደ ማይ ዝመስል ቆልዓ ይርእየልኪ። እዛ ልቢ ኣብቲ ኤርፖርት ትግራዋይ እንድዩ። ሕጂ ሳንጡ ሒዙ ገለ መለ ሽኩር መዓት ተወዲ ፂፅ ዝበለ እዩ። ኤርፎን ኣብዛ ክሳዱ ገይሩ ቸኮሌት ሕብሪ ከምቲ ኣነ ዝሕብዮ መልክዕ ነው። መፃፂኡን ገለ መለን መፂኡ ሰለል ተበለስ ቃሕ ኢሉኒ እዚ ቆልዓስ። መን ይኾን ቸኮሌት ሕብሪ እያ ኢላ? ኣንድ ይኾን ቸኮሌት ተኾይኑ ኣይፍለጥ፣ ኣይፍለጥ። ከመይ ክላለ ሕጂ ቆንዲፈ እየ ዘለኹ። ትኽኸድ ከለኹ ተዝኸውን ቆንዲፈ እየ ዘለኹ ኢላትካ። ራ ገፀይ ፀሬ ስለ ዝነበርኩ ቴሌፎን ገለ ክቀባበሎ ነይረ። ሕጂ ግን ብማስክ እየ መፅየ። ወላዲተይ ኣሕፊሩኒ መልክዐይ ማራ ከም ፅላም 12 ሰዓት ብእግረይ ተጓዒዘ ፀበል ዝኸይድ ነይረ። በነገራችን ላይ ብፀሓይን ብቁርን ብድኻምን ሞይተ እየ። ሕጂ ከምዚኣ ኢለ ይቅበለንን ዝኸውን ገለ ኢለ ኮንፊደንስ የጥፍኤ ገለታትስ ክንድዛ ገዛ ትኸውን ጓል ሻፊዳ። ኮስ ዕበሊ። ኢኻ ትመሃር ገለ መለ ኢላ መየፅየፅ እናበለት ዋ ሒዛቶ ከይዳ ቁድመ ቢላት ንባዕለይ ካብ ኢደይ። ፀት ኣለ። ከምዚ ኢሉ እኳ ወዲ ባህል ነይፈልጥ እምበርማ ቴሌፎንን ገለ መለን ኣብዚ ላ ተዓዘብኩም ኣሕዋት፣ ማለት ብልሓለፈ ሕዚ ኣፍቃሪ ነይኒ ምናምን ኢላትና ነይራ እያ ዓለም ቦሻዕ። እና ሕዚ ለለ ምንም በቃ ኣይትመኒን እያ እዛ ነገር ብቻ ምንም ኣይተረደናን እያ። ቀባበሎ ነይረ። ገጻ ትከወል ሒዛቶ ከይዳ ቁልዕ ኣመን። ቸሪክ። ዋው፣ እዚ በቃ ብሽፎን ክኾን ተሎ እዚ ደርፊ እዚ በቃ ካሊእ ዓይነት ደርፊ ኣሎ በቃ። ተለይ ተሳሒተ ናብ ሱዳን ይመስለኒ ወደ ዝደርፊ። እስከ ሓሳብኩም ኣብ ኮሜንት ላፀሓፍኩም ዳይ። ተለይ ተሳሒተ ናብ ሱዳን ይመስለኒ። ሰላም። ሃይ። ምስ መን እኒኻ? ምስ ናይ እስማኤል። እሺ ናየ። በፍጹም ብስሩ ልጓል ሪሌሽንሺፕ ኣይመርፃ እዩ ስለ ዓይነት ጓል፣ ከመይ ዓይነት ጓል እያ? ኦኬ፣ ቦርጫም ዝኾነት፣ እሺ። ተረክሳ ሓርፋፍ ዝኾና፣ ኦኬ። እግራ ልሕማቕ ዝኾና፣ ያው ብሓፂሩ ሃማኽለለ ማለት እዩ። ብዙሓት ሰባት ርእዮሞ እዮም። ተጋበሩ ኢሎምና ባዕሎም እዮም ከማን ተጋበሩ። ዶግ ስታይል ሃብዮ ገለ ኢሎምና ከይደ ገይረዮ። ኣንቲ ዶግ ስታይል ርኢኪ ዶግ ስታይል ገይሩ? እወ። ስልዕ ልዓብል ህበለ። Thank you። በርግጥ ወይ፣ እዚ ቃላት እኮ ካብ ብጣዕሚ ይኸብደና ኣሎ። ስልዕልዕ ኣቢልና ኢላቶ። ወይ ጉድ፣ ወይ ጉድ። ኣፌ። መን ሽማ ኸዓ ዊን ትብለኒ ኣላ። እዛ መን እዮም ዝብልዋ ጓል እኩሉ ግዛይ እዚኣ ጓል ዓዲ ቀይሕ። ዋይ ጌራ እውን ትብለኒ ዘላ ስጋ ኢለ። እዛ መን እዮም ዝብልዋ እንታ እዛ መን እዮም ዝብልዋ እንታ እዚኣ ቅርዒ ዶ ገለ መለ ኢላ ዝተዛረበት። መን እያ እንታ ሽማ ፀሓፍለይ ቅርዒ ዶ ጓል ቅርዒ ዶ ይኮን ኩሉ ገለ መለ ትብል ዘላ። ንዳህላክ እያ ኣፌርኩም። ሓቢዋ። ናይ ስጋ ኢለ ጎምሒራ። ፌሩዝ፣ ፌሩዝ ኣይኮነን፣ ዋ፣ ዳህላክ፣ ዳህላክ። ዋይ ጌራ እውን ትብለኒ ዘላ፣ የዋ፣ ጉዕኡ ክሳዳ ርእይዋ ባልክዕ ከምዛ ቋቋ። እዚኣ በቃ። ለመም፣ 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 ለመም። በቃ፣ ኣይምጥራሕ፣ ኣይምጥራሕ፣ ኣይምጥራሕ። ኧረ፣ ኧረ፣ እንታይ ኢና ንገብሮ ህዝባይ? ባይዘ ኣነ ምን መስለኒ ኣፌ እና እዞም ኣብ ኣፌ ዝመሳሰሉ ሰባት ማለት ኣነ ደግኒ ይመስለኒ። መቸም የግኒ 10 ዓመት ገይረ እዩ፣ ሰይት ካብ ደግኒ 10 ዓመት ገይረ እዩ። እና ብከምዚ ብተስፋ ይገብር ማለት ከምዚ ኣብ ላይቭ ኔቆን ኔቆን ተዋገተዋ እንዴ ለቐና ይመስለኒ ኣነ ከም ዝረአ ዘለኹ። በቃ ንሳ እያ ባዕላ። ዴቭ። በቃ ድሓራይ ትኣቱ ኢኻ ምሾ? ናይ ምሸት ገለ ኣቱ ትኸውን እየ። ኣብ ገዛኻ ኮንካ? ኦ፣ ኣብ ገዛይ ኮይነ፣ ያ። እወ፣ ብመንገዲ ቆራሪፅካ ልብና ኣጥፊእካልና። ቻው በቃ። ሶሪ፣ ሶሪ፣ በቃ። እሞ እንታይ ክኾነልኪ ትደሊ እባ ንገርኒ? እንታይ? አ? እንታይ ክኾነልኪ? ኧረ ዴቭ፣ ኸይዳ ጉዳይ ላዕሊ በፂሓ እያ። ክብለኪ። እሙን፣ እሙን፣ እሙን ክትኮነለይ ደሊ። ፍሽኽ ክብለኒ ትጽቢተይ ነይሩ፣ ኣብ ልቡ ነፊሑ። ይወርድ ኣለባም ያኔ፣ ናም ንራይ ለለና፣ እሙን ትኾነለይ ደሊ እያ ትብለላ። እሺ፣ እስኪ የስምረልኩም ብቻ። ምኻን ገለ መለ ዘይድለ ኣብዚ መፀየፍቲ ነገራት ፅባሕ ንግሆ ወዲ ኹን ጓል ክትወልድ ኢኻ። እሱ ከዓ ናይ ፈጣሪ ውህብቶ እዩ። ኣምላኽ እንድሕር ሂብካ ትወልድ፣ ተዘይሂብካ ከዓኒ ኣገልጋሊ ናቱ ኮንካ ነብስኻ እናመራሕኻ ከዓኒ ብሰላም ኣብዚ ዓለም ትነብር። ብፍላይ እቶም ብውላድ ትፃረፉ፣ ፅቡቅ ኣይኮነን። ሰብ ፈትዩ ኣይኮነን። ኩሉ ሰብ ክወልድ ይደሊ እዩ፣ ክዘምድ ይደሊ እዩ፣ ውላድ ክሓቅፍ ይደሊ እዩ፣ ውላድ ንስድራ ቤቱን ነዲኡን ከርኢ ይደሊ እዩ። ብሓፈሻ ሲ ውላድ ነብሳ ብድሓት ትስምዐን። ምኽንያቱ ንሰን ኣጽኒዐን ተማሂረን ግዜ ሂበን ሰሪሐንኦስ እዚ ህዝብስ ንምንታይ ዘይተቐበለ ዝብል እንታይ ባህሊ ዝሕዘን ህልኽ እምበር ሽዑ ህዝበይ ከም ዝኸበለን ደኣ እሞ ንዑ ዘይጠቅም ነገር ተምጺራ እሞ ንምንታይ ዘይገድፎ? ምኽንያቱ ክትዛረብ እንድሕር ኮንካ ሰብ ንክሰምዓካ ኢኻ ትዛረብ። ተዛሪበ ህዝበይ ዘይሰምዓኒ እንድሕር ኮይኑ ንምንታይ ይዛረብ? ከምኡ ይበላ። እንታይ ደኣኒ ስለ ትጸርፍወን በቕሊ ዶ እስኺ ትወልዲ ዘይትክእሊ ዶ ከምዚ ከምዚ ብፍላይ ከም ዓበይቲ ሰባት ተኣኺቡ ክትላገጹ ምስ ረኣኹም ኣነ ከም ሰላም ሓዚነ ማለት እዩ። ቀስ ኢልኩም ተረድእወን። ኣይ ክንርዳእ እንደልና ትሕዳየ ዋላ ብኡ ንምንታይ ዋላ 10 ኣይበሃል መዓሙቐን ዚኣትዋ ጉዳይና ኣይኮነን። ጥራይ እቲ ዝገብርኦ ነገራት ብውልቀን ይግበርኦ። ሕጂ እዛ ኣደ እዚኣ ክልተ ቆልዑ ኣለውኒ ትብል ነይራ ሲ ጽባሕ ንግሆ ደቅኺ እንታይ እዮም ክመሃሩ? ጽባሕ ንግሆ ደቅኺ እዚ ዋላ ከም ነብሰ ምትሓት ክስምዖም እዩ። ሓንቲ ነገር ክነግረኩም፣ ወላዲተይ እዚ ሓቂ፣ ኣብ ሓቂ ዝተመርኮሰ እዩ። ኣብ ቅድሚ ኣምላኽ ዘማዕተብ እዩ። ሓደ ቆልዓ ኣዲኡ ኣብዚ ቲክቶክ ትፈልጥዎ ደሓን ስማ ከይጸዋዕኩ ከምዚ ምሽ ኣብ ናይ ሃገራውነት ወይ ከምዚ ኣብ ጽልኢ ሕብረተሰብ ገለ ዝተመርኮሰ ብፖለቲካ ከምዚ ከምዛ ከምዛ ተብል እቲ ወዳ ንቤት ትምህርቲ ምስ ከደ ዓብዪ ወዲ እዩ፣ ዋላ ትሕቲ ዕድመ ይኹን ደሓን ካብ ዓሰርተታት ንላዕሊ እዩ። ኣብ ትምህርቲ ከምዚ ቆልዑ እንዳረኣዩ እንዳላ ቪድዮ ከምዚ እንዳልካ፣ ከምዚ እንዳልካ፣ ከምዚ እንዳልካ መፂኡ ይርእይዎ እሞ ከምዚ ነዲኡ ምስ ሕማቕ ይብልሉ። ዋላ በምሓርኛ ኣለ ክሰደልኩም እየ ድሕር ደሊኹም ወላዲተይ። ሰሚዖማ ሲ ብዛዕባ ኣዲኡስ ሕማቕ ይዛረቡ። ሕሰብዎ፣ ብዛዕባ ኣዴኻ ሓደ ሰብ ሕማቕ ክዛረብ እንከሎ ኣነ ገለ ገይረ ግብ የብል ኣለኹ። ምሽ፣ ከምዚ ገለ ልዒለስ ጉንዱዝ ነይረ ክበሎ። ምኽንያቱ ኣደይ ወላ 10 ግዜ ሕማቐቶም ብሕማቕ ክትለዓል ኣይደልን እያ። ኣዴኻ ትኣክል፣ እዚኣ እኮ ብሶሻል ሚድያ ከምዚኣ ትገብር፣ እዚኣ እኮ ዘይዕድሚኣ፣ እዚኣ እኮ ከምዚ ከምዚ ኢሎም ከነኣእሱልካ ከለዉ እንታይ ዓይነት ስምዒት ይስምዓካ? በዴኻ ትሓፍር። በዲኡ ሰብ ይሓፍር እዩ። በዴኻ ግን ትሓፍር። ሕጂ እተን ደቅኺ ኣብ ትምህርቲ ክኸዱ ከለዉ እንታይ ዓይነት ጸቕጢ የምጽኡ ኣለዉ? ኣዴኹም እኮ እዛ ከምዚ ትምህሪ፣ ኣዴኹም እኮ እዛ በዓለገ፣ ኣዴኹም እኮ እዛ ረሳሕ፣ ኣዴኹም እኮ እዛ ከምዚ ክብሎም ከሎ እንታይ ይስምዖም? በዲኦም ሓፊሮም ርእሰ ተኣማንነት ዘይብሎም ጽቑጣት ቆልዑ ኮይኖም እዮም ዝዓብዩ። ኣዝዮም ጽቑጣት፣ በቃ ትሕቲ ሰብን ከም ዝኾኑ፣ ከምዚ ምሽ መዓረ ምፍጣሮም ምውላዶም ወይ ካባኺ ምውላዶም ብጣዕሚ እዩ ዘሕዝኖም። ይትረፍ ንዓምስ ንዓይ ከማን ይሕዝንኒ። ከማይ ትዛረብ፣ ከማይ ቋንቋ ትዛረብ ምዃን፣ ጋል ሃገር ምዃን። ባይዙ ሰላም ሃምስ ሰላም ሎሎቶ ብጣዕሚ እዩ ከቢድ፣ ብጣዕሚ እዩ ሸጋሪ። በተለይ ሕሰብ እሞ ወሊድኻ፣ ንስኻ ወሊድኻ ምናምን ምናምን፣ ሕዚ ኣብ ቲክቶክ ኣብ ላይቭ ትፈልጦ ሰብ ምናምን ብልኾነ ተባኢስካ ትኾን ትኽእል ኢኻ። እሱ ማለተይ ምውላድ ዘይኽእል ምናምን ክኾን ይኽእል እዩ፣ ወይ ወዲ ወይ ጓል ማለት እዩ። ንስኻ ስለ ለወለድኻ፣ ንስኻ ከምዚ ኢኻ፣ ንስኻ መኻን ኢኻ ምናምን ትብል ተለኻ፣ ብጣዕሚ እዩ እንትን ዝገብር። ድሓር ኢኻ ኣፌክት ትገብሮ ኣብ ወድኻ ምናምን፣ ኣብ ላሬኻ ትኸድ ተለኻ ምናምን። እሱታት ገለታት በቃ ብጣዕሚ እዩ ከቢድ። እና ሃም ሰላም ሎቶ ክኾኒ ወይ ሓስብ ብቻ እስኪ ሓሪፍ እዩ። እስኪ ኣብዚ እኒኣ ቪድዮ ንረያ፣ ልብኹም ክስበር ከሎ ትብል። እስኪ እዚኣ ንልብኹም ተሰብረኩም ሰባት እያ ትምልከት መሰለኒ። እስኪ ግን ኩልና ንረያ እስኪ። ልብና ዝሰብር ኣጋጣሚ ከጋጥመና ከሎ፣ ብሪሌሽንሽፕ፣ ብቢዝነስ፣ ብፋሚሊ፣ ብዝተፈላለዩ ሰባት ምሕዝነት ከጋጥመና ከሎ፣ ክንዝክሮ ዘለና ፈጣሪ ነዚ ነገር ዝገብሮ ዘሎ እቲ ናትና ዝበለጸ ቨርጅን ንኽወጽእ፣ ልክዕ ከምዛ ትርእይዋ ዘለኹም እታ ውሽጢ ዘላ እያ እታ ዝበለጸት ቨርጅን ናትኩም። እዚ ክስበር ከሎ ጥዑም ቃንዛ ኣይኮነን ዘለዎ። ልክዕ ትርእይዋ ኣለኹም፣ እቲ ዘየድሊ ረእዮ ተጓሒፉ ኣሎ። እቶም ዘየድልዩ ሰባት ካባኹም ክርሕቁ ከሎ ኣመስግኑ። ደስ ዝብል ስምዒት ገይብሉ እሶም ሰባት እዮም ክወፁ ከለዉ ደስ ዝብል ኣይኮነን። ግን ኣመስግኑ። እቲ ምንታይ እቲ ዝበለጸ ናትኩም ቨርጅን ዝወፅእ ዘሎ። ሓንቲ ጥንስቲ ሰበይቲ ናብ ናይ ሕርሲ ክትተሓዝ ከላ ደስ ዝብል ስምዒት የብላን። ድሕሪ ሕጂ ክትጠንሲ ዲኺ ተትብላ ኖ ሄል ክትብለካ ትኽእል እያ። ግን እቲ ቆልዓ ምስ ተወልደ ድሕሪ ገለ እዋናት እቲ ቃንዛ ረሲዓቶ ብዛዕባ ካልኣይ ቆልዓ ምውላድ እያ ትሓስብ። ስለዚ ኣመስግኑ። ፈጣሪ ነዚ ነገር እዚ ክገብሮ ከሎ ኣመስግኑ። እቲ ዝበለጸን ዝመቀረን ቨርጅን ናትኩም እዩ ዝወፅእ ዘሎ። ስለዚ ኣመስግኑ። ከምዚ ዓይነት ነገር ኣጋጢምኩም ትፈልጡ ዶ? ልብኹም ተሴርኩም ትፈልጡ ዶ? እንድን ድሓር ምስ ሓለፍኩሞ ዋው እንኳዕ ኣጋጠመ ኢልኩም ትፈልጡ ዶ? እስከ ኣብ ኮመንት ሴክሽን ጽሓፉለይ። I love you all. Peace and love. ናብ ካልኦት ከዓ ሸር ግበርዋ። ልብና እስኪ ብቻ ከም ዝለሎ እዩ፣ ዝሓውና ከም ዝለሎ እዩ። እስኪ ንኣድያም ቪድዮ ለና ንረዮ ኣብዚ። ኣይ ማለት ኣድያም ድዩት ገይራቶ እዚ ቪድዮ ማለት እዩ። ልብና ዝሰብር ኣጋጣሚ ከጋጥመና ከሎ፣ ብሪሌሽንሽፕ፣ ብቢዝነስ፣ ብፋሚሊ፣ ብዝተፈላለዩ ሰባት ምሕዝነት ከጋጥመና ከሎ፣ ክንዝክሮ ዘለና ፈጣሪ ነዚ ነገር ዝገብሮ ዘሎ እቲ ናትና ዝበለጸ ቨርጅን ንኽወጽእ፣ ልክዕ ከምዛ ትርእይዋ ዘለኹም እታ ውሽጢ ዘላ እያ እታ ዝበለጸት ቨርጅን ናትኩም። እዚ ክስበር ከሎ ጥዑም ቃንዛ ኣይኮነን ዘለዎ። ልክዕ ትርእይዋ ኣለኹም፣ እቲ ዘየድሊ ረእዮ ተጓሒፉ ኣሎ። እቶም ዘየድልዩ ሰባት ካባኹም ክርሕቁ ከሎ ኣመስግኑ። ደስ ዝብል ስምዒት ገይብሉ እሶም ሰባት እዮም ክወፁ ከለዉ ደስ ዝብል ኣይኮነን። ግን ኣመስግኑ። እቲ ምንታይ እቲ ዝበለጸ ናትኩም ቨርጅን ዝወፅእ ዘሎ። ሓንቲ ጥንስቲ ሰበይቲ ናብ ናይ ሕርሲ ክትተሓዝ ከላ ደስ ዝብል ስምዒት የብላን። ድሕሪ ሕጂ ክትጠንሲ ዲኺ ተትብላ ኖ ሄል ክትብለካ ትኽእል እያ። ግን እቲ ቆልዓ ምስ ተወልደ ድሕሪ ገለ እዋናት እቲ ቃንዛ ረሲዓቶ ብዛዕባ ካልኣይ ቆልዓ ምውላድ እያ ትሓስብ። ስለዚ ኣመስግኑ። ፈጣሪ ነዚ ነገር እዚ ክገብሮ ከሎ ኣመስግኑ። እቲ ዝበለጸን ዝመቀረን ቨርጅን ናትኩም እዩ ዝወፅእ ዘሎ። ስለዚ ኣመስግኑ። ከምዚ ዓይነት ነገር ኣጋጢምኩም ትፈልጡ ዶ? ልብኹም ተሴርኩም ትፈልጡ ዶ? እንድን ድሓር ምስ ሓለፍኩሞ ዋው እንኳዕ ኣጋጠመ ኢልኩም ትፈልጡ ዶ? እስከ ኣብ ኮመንት ሴክሽን ጽሓፉለይ። I love you all. Peace and love. ናብ ካልኦት ከዓ ሸር ግበርዋ። እስኪ ብቻ ሓሪፍ እዩ። እስኪ ኣድያም ኣብዚ ድዩት ገይራ ዝሰራቶ ማለት ዝኾነ ነገር ስለ ዝጋጠማ እዩ። ማለት ወይ ብስራሕ መልክዕ ክኾን እዩ ወይ ብፍቕሪ መልክዕ ክኾን እዩ። እዚ ፍቕሪ ልመን ኢልኩም ተሓሲኹም ማለት እስኪ ሓሳብኩም ኣብ ኮሜንት፣ ሓሳብኩም እስኪ ኣብ ኮሜንት ላጽሓፉ። ጓልካ ዶ ንድኻ ይወሃብ እዩ? ኣንታ ድኻ፣ ዋእ፣ ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ፣ ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ እኮ ክተብልካ። ዋእ፣ ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩ። ዋእ፣ እሞ ኣነ ወዲኤ። ዋእ፣ ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽ ወይ ድኻ፣ ድኻ። እዛ ነገረ ሚድያ እኒኣ ድኻ ተኾይንካ፣ በቃ ጥዕና፣ ጸጋ ጥዕና እኒኤካ ምናምን እሞ፣ ግን ሕማም የብልካይ። ሃብታም ተኾንካ ግን ሽኮርያ ምናምን እኒኤካይ። እና ድኻ ለኒው ወይ ናይ ውሽጢ ሽኮርያ እኒው ወይ ናይ ድኽነት ሽኮርያ እኒው ወይ ድኻ። ግን ባይዞ ድኻ ሰብ የለይ። እስኻ ድኻ ትኾን፣ ኣነ መስለኒ እስኻ ድኻ ትኾን ትኾንካ፣ ተለይ ትሰርሕ፣ ገዛኻ ደቂስካ ትውዕል ተኾንካ ድኻ ኢኻ። ድኻ እምሩ እዩ እኒካ እምበይ፣ ማንም ሰብ ድኻ የለን። ወፂኡ ክሰርሕ ይኽእል እዩ። እና እስኪ ሓሳብኩም ዝመስለኩም እስኪ ኣብ ኮሜንት ጸሓፉለይ። ኣንታ ጓሃማም፣ ኣንታ ጓሃማሜ፣ ኣንታ ጓሃማሜ። እንታይ ዓይነት ደርፊ? ጓህማም እንዲ ነው ባዕሉ። ዋየ፣ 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 ዋየ። ዋየ፣ ዋየ፣ ናበይ ኢና ንኸዶ እንዶ? እሺ፣ በቃ እንታይ እሞ ንብሎም እዚኦም? ሰላም ዲኻ? ደህና ዲኻ? ሓንቲ ነገር ክጥየቀኪ። እሺ። ያው ዝሮ ዝሮ ካሜራ እኒአ እዩ። እሺ። ንዕ ደሞ ናብዚኣ ጥቕ ትብልወን። ኣለሽ ችግር እንትን ኣብ መርዓኺ ዝኾነ ነገር ኣብ መርዓኺሲ ዝኾነ ነገር ወይ ሓድሽ ነገር ደርፊ ክድረፈልኪ እንታይ ትደሊ ኣሳድዋ? ኣብ መርዓይ ደርፈይ ደቂ ራእይ ኣሳድዋ ምናምን ይብላ። ክኽፈት ዝደሊ ኣብዚ ዳስ ማለት እዩ። ዋይ፣ ዝሮ ዝሮ እቲ መርዓኺ ጋና ይኽእል ህፃን ይኽእል። መርዓኺ ግን ህፃን ይኽእል ይኽእል። እሺ። ክፈት ልደልዮ ሽዑ ደርፊ ማለት እዩ። ኣሳዶ፣ ኣሳዶ። ልዚ መርዓዊ፣ ሓደራኻ መርዓዊ፣ ኣቑሑ ከይተሕፅባየ። ሓደራኻ መርዓዊ፣ ፀብሒ ከይተስርሓየ። ላብ ውጭ ወደ ወሲድካ ዘና ብላየ ኢለየ ልብሎ ልዚ መርዓዊ። ዋይ ዋ፣ ኣሳድዋ፣ ላብ ገጠር ወሲድ ከፍ ተበለካ ኸታ እኒአ ወዲ ፀገም። ብቻ እስኪ ምስ ፍቕረኛ ኸይ ጥዑይ ሓዳር ዋይ፣ ግጠም በ። ጥዑይቲ ድኺ? ሕሙም ትባ? ማለት እዚ ቲክቶክ ዝበሃል ኣፕሊኬሽን ኣልጎሪዝም መን ደርየን ነው ይዛኹም ተነምዚ ዓይነት። እስኪ በቃ ብለይ ምፍላጥ እዩ እና እስኪ ንሓዞ። ብለይ ምፍላጥ እዩ ተሳሒተን እየ ከምዚ ገይራ እኒኣ ኢና ንሓዞ እስኪ። የሚኪ ትግርኛ ሲጣፍጥ። ኣቲ ገጀፍ ሃገረሰብ። ዋይ ለከ፣ ኣቲ ኔሽታ ፖይንት። እውይ፣ እውይ፣ እውይ ለከ። ስታ ኮይን ሰምዐላ ይዘግ ይብላለ። ኔሽታ ፖይንት። ኧረ ሚኪ። እስካብ ዝለለ ሓደ ሓደ ቪዲዮታት እኒአው፣ እስኪ ናብ ሞኒካ ቪዲዮታት እኒአው። ተሓኩር ላይ ኣብ ሞኒካ ጀሚራ እያ እኒኣ መስለኒ። እስኪ ንረዮም እስኪ። እዋ። ኣብርሃ ገብረ ጋህታ፣ እውን እዚ ጋህታ ብዝኸ ረሲዐ እያ። ኣታ ጓህታ ኣፍኮኮደ፣ ሰማይ ግራቱ፣ ኣብርሃ ገብረስ ደይትሕተም፣ ቀተል ድካ ደይትብል። ኣይ ጋህታ፣ ኣፍ ቢንቶ ዓደርደ። ሁ፣ ሁ ትብሎ ዘሎ፣ ሁ። ዋ፣ ዝቢ፣ ጉኑፍ፣ ስሱዕ፣ ከም ገለ ዓይነት ሰማይ ግራቱ። ዋ፣ ችፕ፣ ነዚ ሕጂ እትዋሰበ ሰበይቲ፣ እዚ ዝጸቕጣ ሰበይቲ ስትህሉ ዶ? እዚ ዝጸቕጣ ሰበይቲ ድሕር ኣላ ኣነ፣ ተሓኒቐ ገመድ ገይረ ክመውት ኣለኒ። ኣነ ደቂ ኣንስትዮ ኣሕዋት። ተሓኒቐ ገይረ፣ ተሓኒቐ ክመውት። ኧረ ሞኒካ፣ ሕደግ፣ ሕደግ፣ በይዛኻ። በዞም ከምኡ እዚኦም። ኣተ ገርመካ እኳ፣ እዚ እኮ ሕጂ ኣይምስኡ፣ ኣይምስጥኡ፣ ኣፍ ቢንቶ ዓደርደ፣ ኣፍ ሞግዲ፣ ትም ኢሉ ሞጥማጥ፣ ሰማይ ግራቱ፣ ኣይ ድምፂ ሃልይዎ። እስኪ ሞኒካ ብቻ ከቢድኛ። እዚ ናብ ሞኒካ ኣሚዳንያ ልመፀላ እያ ትናገር። ምንም ኣይትስከፊ፣ ምንም። ኣፍኻ ወደ ይመፅእ ዝኾነ ቃል፣ ዝኾነ ይኹን ቃል ይመፀልካ። ተውፅኣ እሱ ኢላ። ሕዚ ሓደ ሰብ ሓሲቡ ወደ ይፀረፍ። ኣታ ፅንሕ ኢሉ ዝኾነ፣ ማለት መርዚ መርዚ ዝኾነ ፀረፍታት ይፀረፍ። ሞኒካ ግን ንመፀላ ቦሌ ኢልካ እዩ። እስኪ ካሊእ ቪድዮ ደኒ እስኪ ንረዮ። ሞኒ ንሓመዳ። ትኸይድ ክርእየካ ማለት ደልኒ ንዓኻ ድሕሪ ሕጂ ትፈልጥ። ቀዳመይቲ ኤገንስት ናትኩም ኣነ ክኸውን እየ ድሕሪ ሕጂ። ብፍላይ ከዓ እዚ ሕጂ እዚ ዋልታ ዶ፣ እዚ ብድሆ ዶ፣ እዚ ገለ ዶ ገለ ኢልኩሞ ዘለኹም ኣብ ውሽጢ ኤርትራ ብትሕቲ ሃገራውነት ከም ዝጥመት በዚ ኣጋጣሚ እዚ ክነግረኩም እፈቱ። ሽርሒ ኣለዎ ድዩ የብሉን ኣይፈልጥን እየ። ኣነ ስጋብ መጨረሻ እጣበቐልኩም ነይረ እየ። እዚ ብድሆ ገለ መለ ገለ ገለ ዝበሃል ብኽፍኣት ዝመፀ ኣይኮነን፣ ብኸምዝን ብኸምዝን እዩ ዝመፅእ ነይሩ ኢለ ተማጒተልኩም። ብድሕሪኡ ግን ዝመፅእ ብውሽጢ ዝገበርኩሞ ትገብርዎ ነገራት ስለ ዘሎ ግን ኣብ ህዝባዊ ግንባር ካብ ክልተ ንላዕሊ ምጥርናፍ ዲኣርኢ ከሎ ፍቑድ ኣይኮነን። ኣቃ ተረዲእኩም ዶ? ንርእየኩም ዘለና ብዓሌት ብኣውራጃ ዝተመቓቐልኩም ብርኡይ ብጋህዲ ስለ ዝገበርኩሞ፣ this is ትሕቲ ሃገራውነት ኣብ ቅድሚ መንግስቲ ኤርትራ። ሓቂቕ ዝኾነ ዘረባ ክነግረኩም ብኮንፊደንስ። ተረዲእኩም ዶ? ማለት እስኪ ብቻ ኣሕዋት፣ እስኪ ኣብ ትማልታት ዝነበረ ቪድዮ ሪኢኹሞ ተኾይንኩም፣ ኣብ ናይ ቪድዮ ፖስት ገይረ ነይረ እየ። ኣብዚ ናይ ሓፍትና፣ እዛ ብትማል ፖስት ዝገበርኳ ሓፍትና፣ ዝኾነ ወዲ መፂኡ ኣብ ቅድሚ ክልተ ደቃ፣ ብካራ ወጊኡ ቀቲልዋ። ድብል ዜና ተመሓላሊፉ ነይሩ። እስኪ ነሽነሽ ዳዳ ናይ ሎማዓንቲ ፖስት ዝገበሮ ቪድዮታት እኒኦና ብዛዕባ ሓደ ሓደ ቪድዮታት እኒኦ እስኪ ንረኦም እስኪ። ኣየ ህይወት እዚኣ እያ ይብሎ። ብናይ ሰሚራ ንጀምር። ንግሆ ተሲኣ ብዙሕ ስራሓት ንኽትሰርሕ፣ ንስድራኣ ንኽትረክብ፣ ዝተፈላለየ ነገራት ንኽትገብር ሓሲባ ደቂሳ ትኸውን። ካብ ዝደቀሰቶ ግን ንግሆ ክትበራበር ኣይከኣለትን። ህይወታ ሓሊፉ ጸኒሑ። እዛ ቪድዮ ትማሊ ኣብዚ ማሕበራዊ ሜድያ ረኺበያ። እንታይ እዩ ረኺብዋ፣ እንታይ ኣጋጢምዋ፣ ብዝደቀሰቶ ከይተስአት ብኡ ጌራ ተሪፋ ርግጸኛ ኣይኮንኩን። ካብዚ ሓደ ነገር ከሕልፎ ዝደሊ መልእኽቲ ግን ህይወት ውሕስቲ ኣይኮነትን። ጽባሕ እንታይ የጋጥመና ኣይንፈልጥን። ሰሚራ፣ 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 ما تكرمت يا مرة، ما تنفع. ሰሚራ። እሞ ብዛዕባ ህይወትና ርግጸኛታት ዘይኮንና ደኣ ስለምንታይ ህይወት ሰብ ንሕልፍ? ካልእ ዘሕዝን ዜና ሰሚዕኩም ኣለኹም። ኣብ ካናዳ ከተማ ኦታዋ ሓደ ኤርትራዊ ንኣደ ኣርባዕተ ቆልዑ ኤርትራዊት ብኻራ ወጊኡ ከም ዝቐተላ መርበብ ዜና ኦታዋ ሲቲዘን ሓቢሩ። እታ ብረኽቲ በርሀ ዝተባህለት ጓል 36 ዓመት ኤርትራዊት ኣደ ብሓሙስ 24 ጥቅምቲ ንክልተ ደቃ ኣብ ፓርክ ኣብ ተጻውተሉ ዝነበረት እዋን እዩ ፍስሃ ተኽለ ዝተባህለ ወዲ 36 ዓመት ኤርትራዊ ተጸናጺኑ ብኻራ ደጋጊሙ ወጊኡ ቀቲልዋ። እዛ ዜና ካብ ትማሊ ትማሊ ብዙሓት ሰባት ሰሚዕኩም ኣለኹም። ኣነ ቀዲመ ዘይሕለፍክዎ ብዙሕ ግዜ ነጊረኩም እየ። ብፍላይ ናይ ሞት ዜና ኣቐዲመ ኣይዝርግሖን እየ። ካልኦት ሰባት እውን በጃኹም ናይ ሞት ዜና ኣይተሃወኹ ኢለ ክንደይ ግዜ ነጊረ እየ። ካብ ትማሊ ግን ትዝርግሕዎ ነይርኩም። ብዝኾነ ብጣዕሚ እዩ ዘሕዝን። እዚ ሰብ እውን ሕማቕ መዓልቲ ውዒሉ፣ ሕማቕ ፍጻሜ። ድሕርቲ ፍጻሜ ድማ ኣብ ፌስቡክ ከም ትርእይዎ ዘለኹም ተፈጸመ ኢሉ ፖስት ምግባሩ እዩ ኣዛራቢ ዘሎ ማለት እዩ። ንሓፍትና ድማ መንግስተ ሰማይ የዋርሳ። ህይወት ግን ሪኢኹማ ኣለኹም። ንግሆ ክትስእ ኢልካ ሓሲብካ ብኡ ጌርካ ክትተርፍ ትኽእል ኢኻ። ስለዚ ንህይወትካ ዝሓሰብካላ ዘይብልካ ሓደራ ኣብ ናይ ህይወት ካልኦት ሰባት ኣይንጨክን ክብለኩም ይደሊ። ነዚኣ ዓለም እዚ ኩሉ ንቋየቕ፣ እዚ ኩሉ ባእሲ ብገንዘብ፣ ባንዴራ፣ ባሕሪ፣ ጅግና፣ እዚኣ እያ። መዕረፊትና እዚኣ እያ። 1 ሜትሮ ብ2 ሜትሮ ሽምዓ፣ RIP፣ ምስኪናይ ይጽሕፉልካ። ዕድለኛ ተኾንካ ከዓ በጊዕ ሓርዱልካ፣ ይበኽዩልካ። ካብኡ ንየው ቻው። ድሕሪ ወርሒ ይፈልጡኻን እዮም። ኣየሰኣእነና። የቐንየልና። ኣብዚ ነሽነሽ ለሕለፍዎ ዝመስል ዜና ከም ሪኢኹም ኣሕዋት። እስኪ ካሊእ ቪድዮታት ለኒኦም ንረኦም። እዚ ግን እዛ ናይ መጀመርያ ከም ዝረኢኹማ ተኾይንኩም ብጣዕሚ ለሕዝን ብዙሓት ሰባት ዘሰቓቐት ቪድዮ እያ። እዛ ሓፍትና ከም ሪኢኹማ ደቂሳ ላሃሌት እዛ ብካሜራ ላቐረፀት ሪኢኹማ ሰበይቲ ንጎ ትቕስቕሳ ተላ ማለት ኣብኡ ላሃሌት ዓሪፋ እያ ሓዲራ መስለን እንተደይ ተሳሒተ። እና ብጣዕሚ ብጣዕሚ እንትን ብጣዕሚ ለሰቅቕ ቪድዮ እዩ። እስኪ ካልእ ናታ እንትን ለኒኦ እስኪ ንረኦ። ሰላም ኣሕዋተይ፣ ከመይ እኒኤኽን? ካብ ወፂእኻ ምትራፍ ይምሓረና እግዚኣብሔር ኣምላኽ። ላብ ንስሃ ዓመት የብቅዐና፣ ላብ ቤት የብለና ብእውነት። ኣሜን። ኣብ ስደት ክትሞት ከለኻ እሞ ከዓ ምስ ናፍቖትካ ብጣዕሚ እዩ መሪር፣ ብጣዕሚ እዩ ከቢድ። እና ኣሕዋተይ ማዓረይ እንታይ ክብለክን ደልየ ኣለኹ፣ ኣትን ስራሕ ስኢንክን፣ ኣትን ክንደይ ኣዋርሕ ኮፍ ኢልክን ዘለኽን ኣሕዋተይ ማለት እዩ። ካብ ባዕለይ ጀሚርካ ኣነ ውፅእ እትው እየ፣ ግን ብጣዕሚ ትጭነቕ ኢኻ። ንኣኺ ዝፅበዩ ብዙሓት ኣሕዋት ኣለዉ፣ ብዙሓት ብዝዓበየ ከዓ ወለዲ ከለዉ፣ ንስኺ ተሓሚምኪ፣ ንስኺ ተወዲቕኪ፣ ንስኺ ተጨኒቕኪሲ በቃ እንድዒ ንዓኺ ዝፅበዩ ብዙሓት ስለ ዘለዉ፣ ኣባኺ ተስፋ ገይሮም ብዙሓት ስድራ ስለ ዘለዉሲ ንርእስኺ ኩኒ፣ ኣይትጨነቒ። ፅባሕ ካሊእ መዓልቲ እያ ኣሕዋተይ መዓረይ፣ ክሓልፍ እዩ፣ ዘይሓልፍ ነገር የለን። ፅባሕ ምእንቲ ርእሳ ክትሓልፍ እያ፣ ምእንታኺ ኣይኮነት፣ ክትሓልፍ እያ ምእንቲ ርእሳ። በተለይ ኣብዚ ሰዓት ስራሕ የለን፣ ስራሕ ጠፊኡ እዩ እኒኦ። ንምልክት እውን ስራሕ ዝበሃል የለን። ኣሕዋትና ከዓ ልዕሊ 6 ወርሒ፣ ልዕሊ 7 ወርሒ ዝግበራ እኒዋ፣ ዝፈልጠን ዝፈልጠን ማለት እዩ። ኣዕርኽተይ ዝፈልጠን እኒዋ ስራሕ ስኢነን፣ ስራሕ የለን እኒኦ። እና ክትጭነቓ ከለኽን ገደብ ግበራሉ። ልዕሊ ዓቕምኽን ኣይትጨነቓ። ተጨኒቕካ ትመፅእ ምፍታሕ ዋላ ሓንቲ ነገር የለን። ዋላ ግብ ትበል፣ ፅባሕ ንግሆ ምውካሓ ኣይተርፍን እያ። ክትወግሕ እያ። እምበር ኣብ ስደት ዘላ ጓል ኣንስተይቲ ፀይራቶ ትኸድ ዘላ ቃንዛ፣ ፀይራ ተሸኪማቶ ትኸድ ዘላ ሽግራት ማንም ሰብ ክፀሮ ዘይኽእል እያ ተሸኪማ ትኸድ ዘላ። በተለይ ኣብዚ ሰዓት ማለት እዩ ስደት ዘለና ኣሕዋተይ። ቡቲ ናይ ወለዲ ሓላፍነት፣ ቡቲ ገዛ ኽራይ ይቕርባ፣ ቡቲ ሓደ መፂ ይብላ፣ ቡቲ ገንዘብ ስደድ ይብላ፣ ቡቲ ከዓ ዓረብ ገንዘብ ትኸላ፣ ቡቲ ከዓ ስራሕ ሲኢና ከቢድ እዩ፣ ይርደኒ እዩ። ግን ገደብ ግበር ኣለዎ። ክትጭነቓ ከለኽን ገደብ ግበር ኣለዎ። ወይ ልሕመክን ወይ ሓደ ነገር ዝስምዐክን እንተኾይኑ ከዓ ላብ ቤተሰብ ክንደውል ኣሕዋተይ መዓረይ። እምበር እቲ ግዜ ደቂስካ ዘይትትስአሉ፣ ወፂኻ ዘይትምለሰሉ ግዜ ኢና እኒናዮ። እግዚኣብሔር ኣምላኽ ላብ ንስሓ መት የብቅዐና እምበር ብጣዕሚ መፍርሒ ግዜ እኒኣ። ኣነ እንድዒ ፈሪሐ ንባዕለይ ክርኢ ከለኹ ከምዚ ስራሕ ክስእን ከለኹ ሲ ብጣዕሚ እየ ልጭነቕ ማለት እዩ። እና ኣሕዋተይ መዓረይ ልነብስና ንኹን ኣይንጨነቕ። ዮ ሰላም ዩቲዩብ፣ ና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ፣ ይመችኩም።